መስትያት ቤትና። ካበይ ሃገር መጺኻ ትብል ሕቶ ደጋጊማ ዶ ትቐርበልኩም? ኣብ ቦታ ስራሕ፣ ትምህርቲ፣ ምዝንጋዕ ዝረኣየኩም ዶ ይሓተኩም? እቲ ዘይሓተተኸ ብውሽጡ ካብ ህንዲ፣ ስሪላንካ፣ ኢትዮጵያ፣ ሶማል እናበለ ከም ዝግምት ተስተውዕልሉ ዶ? ገለ እውን ኣለዉ ኤርትራ ዝብል ስም ክሰምዑ እንከለዉ ኣበይ ትርከብ ሃገር ኮን ትኸውን እናበሉ ኣብ ድንግርግር ዝኣትዉ። ኤርትራ ንዓለም ሓንቲ ንእሽተይ ዘይትፍለጥ ሃገር፣ ንዓና ግን ካብ ልብና ዘይትጠፍእ፣ ኣብ ዝኸድናዮ ወትሩ ትኽተለና መተካእታ ዘይብላ ቤትና። ካበይ መጺኻ ዝብል ሕቶ ብፍላይ ኣብ ኣውሮጳ ኣዝዩ ግኑን ሕቶ እዩ። ኣብ ኣሜሪካ እኳ ምስ ብዝሒ ዝተደባለቐ ህዝቢ ካበይ ከም ዝመጻኻ ጸቒጡ ክመራመር ዝደሊ ውሑድ እዩ። ኤርትራ እታ እኳ ቅድሚ ልዕሊ 30 ዓመታት ሃገር ከም ዝኾነት ብወግዒ ንዓለም ዝኣወጀት ሃገር ግን ንዓና እንታይ እዩ ትርጉማ? እስከ እቶም ቅድሚ ኤርትራ ሃገር ምዃና ንስደት ዝወጻኹም ቀዳሞት ስደተኛታት፣ ኤርትራ ሃገር ምስ ኮነት ክንድዚ ዝኣክል ህዝቢ ኣሰርኩም ስዒቡ ኣብ ስደት ክነብር ኢልኩም ገሚትኩም ዶ ትፈልጡ? እቶም ስደተኛታት ዓዶም ንኽምለሱ ኣብ ቃልሲ ዝነበርኩም ተጋደልቲኸ ሃገር ድሕሪ ምስራሕና ንባዕልና ክንስደድ ኢና ኢልኩም ሓሲብኩም ዶ ትፈልጡ? መን ኣሎ ኣቐዲሙ ዝተራእዮ ከተማታት ኤርትራ ካብ ኣብ እዋን ደርግ ብዝኸፍአ መልክዑ ክዓንዋ ምዃነን? እስከ መን ኣሎ ንመንግስቲ ዝደገፉ ክእሰሩ፣ ዝቃወሙ ዝነበሩ ሓሳቦም እንተቐይሮም ከም ጀጋኑ ክቑጸሩ ምዃኖም ብእዋኑ ዝፈለጠ? ናይ ኤርትራ ነገር ኩሉ ብግልባጡ እዩ ኮይኑ። ብሕጂ እውን እንታይ ከም ዝመጽእ ኣይፍለጥን። ቅድሚ 30 ዓመታት ቀዳማይ ዙር ኮይኑ ንሳዋ ዝወረደ መንእሰይ ኣብዚ እዋን ውላዱ እውን ናብቲ መከራ ክኣቱ ምዃኑ ይረኣዮ ኣይነበረን። ንሓጺር እዋን ዝመስል ዝነበረ ሕማቕ እዋን ናይ ዘለኣለም መናብርቲ ኮይኑ። ኤርትራዊ እንተኾንካ ክትምክት ስኒ ክትነክስ ኣለካ ተባሂሉ። ስለምንታይ ግን ኤርትራዊ እንተኾንካ ክትቀስን ኣስተርሒኻ ክትነብር ኣለካ ዘይተባህለ? ሓደ ነገር ከኣ ኣሎ ዝገርም። ኤርትራውያን ንኢትዮጵያ ኣይንደልየክን ኢልናያ ክነብቅዕ ሎሚ ናብኣ መጉየይና እዩ። ኣብኣ ንዛወር፣ ኣብኣ ንምርዖ፣ ኣብኣ ስድራና ንርኢ፣ ኩሉ ነገርና ዝሓዝና ሒዝና ናብኣ። ሎሚ ቅነሲ ኣብ ጀርመን ምርጫ ተኻይዱ ነይሩ። ሓንቲ ሓፍትና ከኣ ኤርትራ ናይ ኤርትራውያን ጥራሕ እያ ዝብል መፈክር ትኽተል ዓይነት ሰብ ክነሳ፣ ነቶም ጀርመን ናይ ጀርመናውያን እያ ዝብሉ ደቂ ዓዲ ክትቃወም ተዓዚበያ። ንሳ ጥራሕ ዘይኮነት፣ ብዙሓት ከምኣ ዝኣመሰሉ ኣብ ጀርመን፣ እቶም ጀርመን ናይ ጀርመናውያን ጥራሕ እያ ኢሎም ዝኣምኑ ኣብ ምርጫ ከይዕወቱ ከብዶም ሓቒፎም ቀንዮም። ሓደ ሓደ እዋን ኣበየናይ ዓለም ከም ንነብር ዘለና ይድንጽወካ እዩ። ኤርትራ ኣብዚ እዋን ኣይኮነን ወጻእተኛታት ክትከውን፣ ንደቃ እውን ክትከውን ኣይከኣለትን። ሎሚ ካብቲ ኣብ ኤርትራ ዝተቐመጥናዮ ኣብ ደገ ዝተቐመጥናዮ እናበዝሐ ይመጽእ ኣሎ። ትርጉም ሃገር ምህላው ክሳብ ዝጠፍኣና ዓመታት ነዊሑ። ኤርትራ ዝብል ቃል ካበይ መጺኻ ኢልካ ምስ ተሓተትካ ንመልሲ ካብ ምጥቃም ሓሊፉ ብሓቂ ኣብ ክዉን ዓለም ዘይጭበጥ እናኾነ ይመጽእ ኣሎ። ገለ ሰባትሲ ካብ ኣፍሪቃ ወይ ዱባይ ናብ ኤርትራ ክገሹ እንከለዉ ነቶም ኣብ ከባቢኦም ዘለዉ ኤርትራውያን ንምጥንቃቕ ዝኣክል ናብ ኡጋንዳ ወይ ካልእ ሃገር ይገሹ ከም ዘለዉ ገይሮም ይነግርዎም። ምኽንያቱ ኣብ ሓደጋ ክኣትዉ ስለ ዘይደልዩ። ገለ ኸኣ ኣብ መዕርፎ ነፈርቲ ምስ በጽሑ ቀባሕባሕ ዝብሉ ኣለዉ። ኣብዚ ዶ ይሕዙኒ ኣብ ደገ እናበሉ እውን ብረድረድ ናብ ኤርትራ ይበጽሑ። ንሕና ካበይ መጺኹም ተባሂልና እናተሓተትና ምንባርና ከይኣክል ደቅና ኸኣ ብስክፍታ ከምኣ እናተሓተቱ ክነብሩ ፈሪድናዮም። ኤርትራ እታ ኣብ ስደት ኮይና ንጨቓጨቐላ፣ ንካትዓላ፣ ንምክሓላ ግን ከኣ ክንነብራ ዘይንደፍር ሃገር ብዙሓት ኣይፈልጥዋን እዮም። ንዓና ግን ሕርሕራይ ገይራ ኣረኻኺባትልና እያ። ወይ ጠቕሊልና ክንርስዓ ኣይከኣልና፣ ወይ ኣብኣ ክንነብር ኣይከኣልና፣ ሓዲግ መዲግ። ገለን ተመሳሲላ ክትሓድር ትፍትን፣ ገለን ከኣ ነባሪ ፍታሕ ክርከብ ፋሕተርተር ትብል። ተገማሚዕና። ኣይ ካብቲ ኣይ ካብቲ ተሪፍና። ሎሚ ግን ሃገራት ሃገርና ንህዝብና ክብላ ጀሚረን ኣለዋ። ትራምፕ ሒዝዎ ዝመጸ ፖለቲካዊ ሓሳብ ኣብ ኣውሮጳ ዝስዕርር ዘሎ ኩነታት ኩሉ ናብኡ ገጹ እዩ። ገለ ሃገራት እውን ኣብ ዓዶም ጸገም ዘይብሎም ስደተኛታት ይመለሱ ዝብል ሕጊ ከርቅቓ ጀሚረን ኣለዋ። ንኣብነት እስራኤል። ባይቶ እስራኤል ሎሚ ሓተቲ ዑቕባ ኣብ ዓዶም ንስርዓት ሃገሮም ዝድግፉ ኮይኖም እንተተረኺቦም ናብ ሃገሮም ክጥረዙ ዘኽእል ዝቐረበ ቀዳማይ እማመ ሰሚዑ ከም ዘጽደቐ ይሕበር ኣሎ። እዚ ብቐንዱ ንኤርትራውያን ዝምልከት ጉዳይ እዩ። በቲ እማመ መሰረት ሚኒስትሪ ውሽጣዊ ጉዳያት እስራኤል ካብ ፖሊስን ሰብ መዚ ኢሚግሬሽንን ንዝረኸቦ ጸብጻብ ምርኩስ ገይሩ ሓታቲ ዕቑባ ናይ ምስጓግ ስልጣን ክህልዎ እዩ። እቲ ዝቐረበ ሓሳብ ነቶም ብሓቂ ኣብ ሃገሮም ክወርዶም ካብ ዝኽእል ግፍዕን ግህሰትን ዝሃደሙ ስደተኛታት ካብቶም ክሳብ ሕጂ ንመንግስቲ ዓዶም ዝድግፉ ንምፍላይ ዝዓለመ እዩ። እዋኑ ዜርካ ዜርካ ናብ መሬትካ ዓይነት እዩ ዘሎ እሞ ንኤርትራ ናይ ማዕዶ ዘይኮነ ናይ ቀረባ ሃገር ንግበራ። ናትና ጥራሕ ዘይኮነት ከኣ ንኹሉ ህዝቢ ዓለም ተወናውን ሰሓቢት ክትከውን ንሕለም። ወግዓዊ ምጅማር ሊግ ጸወታ ስፖርት ኩዕሶ እግሪ ብርጌድ ንሓመዱ ጀርመን። ሰላም ዝኸበርኩም ተቓለስቲ ብርጌድ ንሓመዱ፣ ከምኡ እውን ኣብ ኩሉ ኩርናዓት ዓለም ዘለኹም ደለይቲ ፍትሕን ደገፍቲ ቃልስናን፣ ከምቲ ወትሩ እንብህጎ ኣብ ስራሕኩም ኣሳልጦ፣ ኣብ ህይወትኩም ጥዕና፣ ኣብ ከይዲ ቃልስና ኸኣ ዝያዳ ዓወት ንምነ። ኣብ ቃልሲ ግቡእኹም ንምውጻእ ብእትገብርዎ ዘለኹም ንጥፈታት ዘይሕለል ጻዕርን ተወፋይነትኩም ኣድናቖትና ክንገልጽ ንፈቱ። እምበኣርከስ ከም ዝፍለጥ ስፖርት ብሕልፊ ኩዕሶ እግሪ ሓደ ካብቲ ኣገዳስን ጸላውን ዓይነት ጸወታ ዓለምና እዩ። በዚ መሰረት ከኣ ነቶም ኣፍቀርቲ ስፖርት ወግዓዊ መድረኽ ክሳብ ዓለም ለኸ ዘስፋሕፍሕ ሊግ ጸወታ ኩዕሶ እግሪ በብዞበአን ንዋንጫ መን ወሰደ ካብ ዕለት 8 መጋቢት 2025 ብወግዒ ዝካየድ መስሪትና ከም ዘለና ከነበስረኩም ንፈቱ። እዚ ጥራሕ መዓስ ኮይኑ፣ ድሕሪ ሒደት ኣዋርሕ እውን ብደረጃ ሃገር ሰማያዊ ማዕበል ምስ ኩለን ሃገራት ጸወታ ክቕጽል እዩ። ንተጻወትቲ ብሩኽ ምጅማርን ሰናይ ዕድልን ንምነ። መተሓሳሰቢ፣ ኣብ ዝግበር ጸወታ ኣብ ጎኒ ተጻወትቲ ኾንኩም ክትተሓባበርዎምን ከተተባብዕዎምን ንኹሉ ተቓላሳይ ንላቦ። ኩለን ማዕከናት ዜና ንምጉስጓስ እጃመን ክዋጽኣ እውን ንምሕጸን። መሪሕነት ክፍሊ ባህልን ስፖርትን ብርጌድ ንሓመዱ ጀርመን፣ ዓወትና ብቕልጽምና።